ብዘየገድስ ሓወይ ድዩ ሓፍተይ ብዘየገድስ ምስ ሞትኩ ከይትቐብሩኒ። ኦኬ? በቃ፣ ጽንሕም ሕጂ ኸረክ። ኖ፣ ኣይደልኒ። ከይትቐብሩኒ። ብጣዕሚ ዘናድደኒ። ግን በቃ ኑሮይ ንምሽናፍ የብዚ ንኹሉ መሲለ ዝነብር። ተደልዮም ሪከርድ ገብሩኒ፣ ተደልዮም ሓንቲ ግዜ ከም ገለ ኢልካ ድንን እንተልካ ጥራሕ ዝባንካ ሪከርድ ገብሩኻ። ከተኒ ኣብ ገዛ ተዓፀ ደሞ ደሊኻ ንኣን ፍሪደም ዘለዎ ዓዲ እኳ ኣብዚ መፅእ ኣለኹ። እንታይ ኮንካ ኢኻ? ኣታ ኦቶ፣ ፕሊዝ። ዮ፣ ወሳብ፣ ሰላም፣ ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ፣ ተመሊሰ መፅአ እኒአኹ። ናሎማዓንቲ ሒዘልኩም ካብ ዝመፀኹ ቪድዮታት ንዓኹም ምሳኹም ዝራኒና ደስ ዝባሃሎ ቪድዮታት እኒው። ሓደሽ ቤተሰብ ተሃሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ይትረስዑ። እዚ ቪድዮ ተስማችኩም ላይክ ላገርኩም ጀምሩ ኣሕዋት። እስኪ ንኽላ ቪድዮና። እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብዛብ ዝለላ ከም ሎሚ ኣይሰሓቕኹን ይብለና ኣሎ። እስኪ ንሪኣ እዛ ቪድዮ። እዛ ቪድዮ ናይ ዕንዱ ምስ ረኣኹ ኣነ ብጣዕሚ እዩ እሺ። ገሪምኒ። ትማሊ ኣብ ላይፍ ኣትዩ እንከሎ ሰባት መፁኻ ኣለዉ ኣብቲ ኣፍ ደገኻ ዶ ገለ ምስ በልዎ ሙለይ ትኽበኪ ውዒሉ ክበኪ ሓዲሩ ማለት እዩ። ሕጂ ኸዓ ኣብ ቦታ ኮመንት፣ ሰባት ኣብቲ ቦታ ከይህልዉ ህደ ምስ በልዎ እዩ ዝሃድም ዘሎ። ኣነ ግን እንታይ መልእኽቲ እየ ክሕልፍ ዘለ ክቡራት ተዓዘብቲ? ኦኬ፣ ኩላትና ንስሕቕ ኣለና። ገለ እቲ ስኢሉ ይፈርሕ ይሃድም። ሕጂ ክንዲ ገለ ዝኸውን ወዲ፣ ይሃድም እዩ ወይ ክትሪኦ? ኣይዎ። ከይመፁኻ ምስ በልዎ እዩ ዝሃድም ዘሎ ማለት እዩ። ኣነ እንታይ መልእኽቲ ክሕልፍ ዘለ ክቡራት ተዓዘብቲ? እዚ ገለ ትስሕብ ተኾንካ ወይ ሓይሽ መሳሊ ገለ ተኾንካ ስቕ ኢልካ ኢኻ ትፈርሕ እዩ ዝበሃል። በቃ ሰብ መፀካ ኮይኑ እዩ ዝስምዓካ። ገለ የፍርሕ ገለ እዮም ዝብልዎ። ሕጂ ምናልባት ከምኡታት ዝወስድ ከይከውን ሰብ እዚ። ፅባሕ ንግሆ፣ ገለ ነገር ምስ ኮነ ሽዑ ኣብ ህይወቱስ፣ ክስታይ ከይንገብር። ዋ ብዝተኻእለ መጠን ተረጋግእዎ ሰባት ኣለኹም፣ ኣረጋግእዎ እምበር፣ ጠላዕ ሰብኣይ ማዕረ ከምዚ ክፈርሕ፣ ማዕረ ከምዚ ክሃድም ክትሪኦስ፣ ቁሩብ ገለ ነገር ይወስድ ከይከውን፣ ይስሕብ ከይከውን ክቡራት ተዓዘብቲ። ዕንዱ ኸዓ ነዚታት ንዓይ ትሰምዓኒ እንተለኻ ኮንካ፣ እታ ሞባይልካ ዕፁ ዕፁ ኣቢልካ ካብ ማስ ሜድያ ቁሩብ እልይ በል እምበር፣ ማዕረ ከምዚ ፍርሒ፣ ማዕረ ከምዚ ህድማ፣ ስቕ ኢልካ ምብካይ ገለ ኣነ ናይ ጥዕና ኮይኑ ኣይስምዓንን እዩ። ስለዚስ፣ ቁሩብ ካብታ ሰሓቕ ውፅእ ኢልናስ፣ ገለ ክንሕግዞ ንኽእል ተዝኸውን ንዓይ ዝሓሸ ኮይኑ ይስምዓኒ እምበር፣ ጠላዕ ሰብኣይ ማዕረ ከምዚ ክሃድም፣ ማዕረ ከምዚ ክፈርሕ፣ ማዕረ ከምዚ ሰባት ከይመፁ ንኽብል፣ ትማሊ ኣብ ላይፍ እንከሎ ኸዓ እሞ በቃ፣ ውፃእ ካብቲ ላይፍ ተብልዎስ፣ ካብ ላይፍ ተወፅኤ ገለ እንተገበርኑ ኸ? ኣብ ላይፍ ከለኹ እምባሮ እዩኒ ገለ እዩ ዝብል ነይሩ። ሕጂ ማዕረ ከምዚ ዘይንቡር እዩ ኣሕዋት፣ ዘይንቡር እዩ። ኣብ በዓል ኤውሮጳ ከዓ ትፈልጡ፣ ከምዚ ሓይሽ ወዲ ሓይሽ ዝኾነ ነገር ትገብር ተኾንካ፣ በቃ ትፈርሕ፣ ሰብ ዝመፀካ ዘሎ ኮይኑ ይስምዓካ፣ ገለ ማለት እዩ። ሕጂስ ኣነስ ካብ ሰሓቕ ወፃእስ የጠንቅቕ ኣለኹ። ምናልባት ንዚ ቆልዓስ ፅባሕ ንግሆ ከይንስእኖ እየ ዝብል ኣነ። ላይክ ኣይትረስዑ፣ ነዚ ቪድዮ ብዙሕ ሰብ ክሪኦ። ነሹ፣ እስኪ ኣሕዋት እቲ ቪድዮ ብቻ ከምቲ ዝሪኦኹሞ እዩ ዝመስል ናይ ዕንዱ። እስኪ ንቐፅላ ቪድዮና። ጋይስ፣ ጣጣሙ ዓንዱ ጨጉሩ ተቆኒኑ መፂ ኣሎ። እታ ቪድዮ ምርኣይዋ ናይ ሕቡሽ ኮመንት ከንብበልኩም እየ። ዕድሜኻ ሙሉእ ኣነ ዓዊለ ወደ ዕድሜኻ ሙሉእ ዓዊለ ኣነ ተረዲእካ? ዕድሜኻ ሙሉእ። ኣናናስ በሉ መሲሉ መፂ ኣሎ። ጠማር ጻዕዳ ሽጉርቲ መሲሉ በሉ። ምስ ቆጽላ። እንታይ ደኣ ዳሜራ ናይ መስቀል ኣምሲልካያ? ኣብታ ጫፍካ ኣሲርካለን። ናበያ ክትወድቕ? ኣንታ እዛ ወዲ ኣምባሴራ መሲላ በሉ። ኣቤት ለውጢ። ዕንዱ፣ እስኪ ናይ ዕንዱ ቪድዮ ብቻ ከምቲ ዝሪኦኹሞ እዩ ዝመስል። ኣሕዋት፣ እስኪ ሓሳብና ኮመንት ላ ገለፅና። ንቐፅል እስኪ ኣየ ሕቡሽ። What the fuck? ኧረ ሕቡሽ፣ ካይና ሓዘለና ኣሕዋት፣ እስኪ ንቐፅል። እንታይ ራቶ ጀሚራ? ሽቓቕ ናይ ኣፍሪቃ ክርደት፣ ኦ ማይ ጋድ፣ ሜሪ ኣብዚኦም ትሸኑ ገለገለ ኢላትኒ ባዕታ እንታይ መዓት ኣይበልኩን፣ ሓደ ነገር፣ ጋይስ። ባይ ዘ ወይ። ቆልዓ ጸጊያ እንድያ ናይ ሓዳርን ዓራትን። እዋ፣ ኣብ ሓዳር እኮ ግድን እዩ ብዝኾነ ነገር፣ ወላ እቲ ዘባእሰካ ነገር ከዓ ቀሊል ነገር እዩ። ጽንሕ ኢልካ ከዓ ኣብ ቡን ኮፍ ኢልካ ድዩ? ብዓብዩ ከዓ ዓራት ኣላ ተተዓረቕ ማለት እዩ። ኦኬ። ማለት ሲ ሰብኣይ ሓፊሩ። ሓቃ ትኽክል መልሲ እያ እዚኣ። ኣይትሓዝ። ኣያ ተማሪ። ምርድዳእ ክህልወካ ኣለዎ፣ ግሉጽነት ክህልወካ ኣለዎ። ኣነ እንተሓቢአሉ ሲ እንታይ እሞ ጥውይ ኢሉ እንድሕር ሰሚዕዋስ ናብ ፍትሕ። ዝኾነ ነገር ግን ዝሰማዕክዋ ይነግሮ፣ ዝሰማዓ ንሱ ከዓ ይነግረኒ። እዚ ማለት ምፅውዋርካ፣ ወላ ተተባኢስካ ሲ ንነዊሕ ዓመታት ክትከይድ ትኽእል ማለት እዩ። ቀንዲ ከዓ ጠማሪ ከዓ ውላድ ማለት እዩ። ፅቡቅ። ውላድ ተዘይብልካ ከዓ እንዳተረዳዳእካ ከም ናይ ቀደምካ ኣጆኺ ኣጆኻ እንዳተባሃሃልካ ማለት ሲ ተመክሮታት እኮ ካብቶም ዓበይቲ እንድዩ። ፅቡቅ ጀመርትኻ እምበር ፅቡቅ። በቃ እዚአን እየን መስለኒ። ብዓብይስ ገሊፀልኪ ኢኻ። እዋ፣ ፅቡቅ። እሺ፣ እሺ፣ ናፅር እስኪ። ሜረ፣ ንስኻ ማለት ዳይመንድ ማለት እዩ። ኧረ፣ ቴንክ ዩ። በቃ፣ ንሱ ዕለት ክበዝሕ እንታይ ዝገብረክ ጓለይ ንዓኺ? ንስኻ ፍቅር። ናብ ማርስ ዝሕዘኪ ኸይድ? ኣውረ ንኸይድ? ንኸይድ ዶ? ያ፣ ማለት፣ ያ፣ ምን፣ ያ፣ ምን። ካርሚ ስለ እንዲኻ መዳ ጎዳ። ሙሉእነት ዘይብልካ ሰብ። ሙሉእነት ዘይብልካ ሜረ። እዋ። ባይ ዘ ወይ፣ ከመይ እያ ዘላ፣ ጋይስ? እንታይ ደኣ? ኣሜን በሉ፣ እታ ኩልኻ እንዶ ዘለኻ ህዝቢ። ዋ፣ እንታይ ኪስ ይብሉ እንዳ ወደይ። ተመሪኩም ተይስ ኣሜን ኣክርስ ኪስ። ዋ። ኪስ ናበሉ ኸዳ ልብና ወጥፉልና። ኪስ ኣይትበሉ። ኪዱ ጎግል ንምንታይ ትብሉ? የማን ተይ ገዝኦም ኮይኖም በቃ ተጫማሚጦም ከምዚ ኣብዚ ዘለዉ ሰባት እዮም በቃ እንጆይ ክገብሩ ስለ ሲንግል። ዘልዮም። ኣነ ከማን እንዴ ዝኾነ ፍቁራት ገለ ክዕሉ ተርየ ከመይ ድዩ ንበዓት ቁፅር ዝብለኒ? ኣነ ወላ ኪስ። እቶም ኣዋልድ ሰሓራይ፣ እተን ኣዋልድ ክገብረን ኪስ ዝብላ። ምናልባት ብሮ ሲንግል ኮይነን ንሰጋ። ኣዋልድ ይገዳን። ኣዋልድ እንደ ገዳን ካብ ወዳት። ዋ። ሰብኣይ ኣነ ናፊራ። ቅጥቅጣን ሰብኣይ ትፈቱ ብኒ ኣላ ምሻብ ቲክቶክ ሓንዲ። ከላስ። የስምረልኩም ንበሎም እስኪ እዞም ኣሓትና ብቻ። ናፅር እስኪ ናብ ቪድዮ ንሓት። ክክቱመይ። እተን ማዕረ ዘለዋ፣ ኣብ ማዕረ ትሪአን ጽቡቓት፣ ምስ ቀረብካየን ከዓ፣ ኣይተሓዛለይን ኣሕዋተይ፣ ሶሪ። ያ፣ ያ፣ ኣብ ስእልን ብኣካልን በበይነን እናኾና ኢና ጉድ ረኺብና። እዋ፣ ኣይተሓዛለይ፣ ሶሪ። ኣነ ሰብ ዝፈትዎ። ገሊኽን ኣብ ስእሊ፣ ኣብዚ ቲክቶክ ሽኩራ ማለት፣ ብኣካል ተረኸብካየን ከዓ፣ እዚኣ ዝረኣኽዋ ትብል፣ ደስ ዘይትብለካ። ማኩ ትፈልጣ ዲኻ፣ እዛ ናይ እስራኤል? ሕጂ ናይ ባር ማኩ። ማኩ ሕጂ ኣብ፣ ማኩ ኣብ ሕጂ ቲክቶክ ሽኩር መዓት እያ ኣብዚ። ኣብኡ ግን ኣብ ቲክቶክ ሕጂ ኖ፣ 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 ማኩ ጽናሕ ክነግረካ ክቱም። እ? ጽናሕ ክነግረካ። ኣብዚ ሕጂ ክሽኩር መዓት እያ፣ ብስእላ ቪድዮ ምስ ላይክ ንገብረላ ንውዕል። ኣብኡ ግን ዋላ መንክር ምቕራብ ኣብይዋ ኢሎም ካብ ኣካል። መንክር ዋላ ምቕራብ ኣብይዋ። ምን መንክር ኣላ? እቲ ስእሉ ምምጻእ? ያ፣ ገርመካ ዋላ መንክር እቲ ሕማም፣ ሕማማት። ብኣካል ዝዋላ መንክር ኣብይዋ ኢሎም። ምን ማኩ ሓፍቲ፣ ኣዝያ ክፍልቲ እያ ማለት እዩ። ፊልተር እንዲ ሰቲርወን። ንሳ ኣይትግበራ። ፊልተር ኣይትግበራ። ከተማ እስኪ፣ እስኪ፣ ናፅር እስኪ ሓትላ ቪድዮና። ወይ ጉድ። ኣነ ሓዊ ዝኾነት ሕክያ። ኣነ ዘኺ ፋኒ ነይረን ደቂ ዕቁብ። ሸውዓተ ሸሞንተ እየን። ካብዘን ሸውዓተ ሸሞንተ ግን እተን ክልተ ተሃላለኽቲ እየን። እቲኣ ድሕር ወደይ ማኪና ገዚኡ ተላስ ዋላ ወደይ እያ ትብል። ባ፣ ከይደቀሳ እየን ዝሓድራ፣ ነቲኣ ትሕረቐ፣ ነቲኣ ትሕረቐ ክሓስባ። ይእከባ ኣብ ዕቁብ ገለ ኣይሰማማዕን እየን። እሰን ተንጃ ምዓ ይግጥመአን እየን። እተን ደቂ ዕቁበን። እዚኣ ክሓርቃ ኣለኒ ገለ ኢላ፣ ኣብ ስራሕ ኣምላኽ ኣትያ እታ ሓንቲ። እቲ መሓዛ፣ ጥንሲ እንድያ ኣቢኒ ትብላላስ ዋላ ንዓይ። ወይ ጉድ። ገለ ዋላ ንዓይ፣ ዋ። ኦኬ፣ እንቋዕ ኣብያ፣ ያላ፣ ያላ፣ ሰብኣይ ደይብ ጀሚራ ሽዑ እታ ቀዳመይቲ ክፍእቲ ማለት ጥንሲ ኣቢኒ ዝበለት። ጀሚራ። ኮይኑ ደይቡ፣ ደይቡ፣ ቀብቀብ። እቲ መሓዛይ ጥንሲ በል፣ ያላ፣ ሰብኣይ ደይብካ። ቀብቀብ። መቸም እታ ቀዳመይቲ ጥነሰት ወዲ ትወልድ። እዚኣ ክሓርቃ ኣለኒ ኢላ ኣብ ጥምቀት መን ኣውፅያትን? ኣርዓዶ። እቲኣ ጌና ኣይሓረሰትን። ነዞም ደቀይ ከፍርሑልናስ ዓራዶም ከተውፅኣት እዚኣ ክርእያ እንደ ገለ እናበለት ወዲ ከዓ ትወልድ ከዓ ንሳ። መን ኣውፅያትሉ? ዓብለሎ። ኣርዓዶም ዓብለሎም ይዓብዩ። ይዓብዩ ገለ ገለ ገለ። ዓበይቲ ኣሕዋቶም ኣለዎም ንዕኦም ሕጂ ቦኽረና ኣይኮነን። ኣርዓዶም እንታይ ይኹን? ኢንጂነር። ኣብቲ ዕቁብ ተራኺቦም፣ ኢንጂነር፣ ኣርዓዶም ወደይ ኢንጂነር ከም ዝኾን ብንእሽቶ ርእይኒ ክትሕረቓ እንድያ። ከመይ ኢሉ ርእይኪ? ከመይ ኢሉ ርእይኪ? ነዞም ዓበይቲ ኣሕዋቱ ርሳስ መንጢሉ ገዛ ኣብ ርእሲ ገዛ፣ ገዛ ኣብ ርእሲ ገዛ እናሰርሐ እያ ዓብዩ። ገለ ትብል ክትሕክስ ስለ ዘለዋ እቲኣስ እንታይ እዩ? ዓብለሎም እንታይ ትኹን? ቀሺ። ዓብለሎም ወደይ ቀሺ ከም ዝኾን ብንእሽቶ ርእይኒ ጀሚራ ክትዕልስ ኣለዋ። ከመይ ኢሉ ብንእሽቶ ርእይኒ፣ ከመይ ኢሉ ርእይኪ ብላስ ረቡዕን ዓርብን ጸባ ይወስዶኒ ነይሩ። ጾም ሽዑ ጀሚሩ። ኧረ ሕክያ። ሓዊ ዝኾነት ሕካያ እዚኣ፣ ናጽር እስኪ። ከመይ ሓዲርኩም? እንታይ ዝበሃል ዘሎ ዳ? እንታይ ዝበሃል ዘሎ? ሰዓል መሳሊ ሒዛትንላ፣ ሰዓል ነገር ደልያትንላ፣ በዚ ክንግዛዕ ዝኸውንና ሎሚ ክንሰቲ ማለት እዩ። እወ፣ እንዳሰትና፣ ካልእ ሎሚ ናይ ኣዲስ ኣበባ ዘጋጠመ ዜና ኢና ሒዝናልኩም መጺና ዘለና። መጀመርያ፣ ካብ ትማሊ ብቕድ ትማሊ ኣትሒዝኩም ብዙሓት ሰባት ክትጽሕፉለይ ሓዲርኩም ኣለኹም። ኣብ ኣዲስ ኣበባ ብዙሓት ኤርትራውያን ወረቐት የብልኩምን ተባሂሎም ተኣሲሮም ነይሮም ማለት እዩ። እዞም ወረቐት የብልኩምን ተባሂሎም ኣብ ዝተፈላለየ ቦታ ተኣሲሮም ዝነበሩ ድማ፣ ካብ ኣዲስ ኣበባ ተጻዒኖም፣ ብመኪና ከይዶም ከም ዘለዉ እቶም ፖሊስ ተሓቲቶም ናብ ናይ ክልል ዓፋር ከይዶም እዮም ዝብሉ፣ ገለ ኤርትራውያን እውን ኣብ ክልል ዓፋር በጺሖም ከም ዘለዉ ሓቢሮም ነይሮም። ድሕሪኡ ግን መንግስቲ ኢትዮጵያ ከምቲ ቅድሚ ሕጂ ዝገበሮ ናብ ኤርትራ ድዩ ዝመልሶም ዘሎ ነዞም ኤርትራውያን ወይሲ ኣብ ክልል ዓፋር ከምቲ ካምፒ ገለ ዝበሃል ዝነበረ እዩ ክገብሮም? ክሳብ ሕጂ ንጹር ሰዓት ኣይረኸብኩን። ዝተፈላለዩ ሰባት እውን ይሓትት ኣለኹ። ብዙሕ ግዜ እውን ይዛረበሉ ኣለኹ። ብዛዕባ እዞም ኤርትራውያን ካብ ኣዲስ ኣበባ ተወሲዶም ዘለዉ ናበይ ቦታ ምዃኑ ሓበሬታ ምስ ረኸብኩ ኣብ ሰዓቱ ሒዘልኩም ክመጽእ እየ። ከም ካልኣይ ዜናና እዞም ትሪእዎም ዘለኹም ተዋስእቲ ቶማስ ኣድያም ገለ፣ ቶማስ ዝደረሳ ሓዳሽ ፊልም ሰልጠነ፣ ሰልጠነ ትብል ሓዳሽ ትመጽእ ኣላ። እታ ፊልም እኳ ናይ ፍቕሪ ክትከውን ትኽእል እያ። እሞ ስእሊ ሰልጠነ ተፈታዊ ቶክ ሾው ደኣ ኣብዚ ስለምንታይ እዩ ኣትዩ ዘሎ እንተ ደኣ ኢልና፣ እዚ ስእሊ ናይ ሰልጠነ እኳ ባዕልና ብላዕሊ ዘቀናበርናዮ ኮይኑ፣ ዋእ፣ እንድዒ እቲ ኣርእስቲ ሰልጠነ ምስ ምዃኑስ፣ ምናልባት ምስ ሰልጠነስ ምትሓሓዝ ይህልዋ እዛ ፊልም። ስለዚ፣ ሓዳሽ ፊልም እያ ትመጽእ ዘላ ዶ ንበላ እዛ ጉዳይ፣ ወይስ ሓዳሽ ኣጀንዳ እያ ትመጽእ ዘላ? ዝኾነ እቲ ከም ሰልጠነ ኮይኑ ዝዋሳእ፣ ምስ ሰልጠነ ዘተሓሕዝ ነገር ኣለዎ እንተ ደኣ ኮይኑ፣ ዝኾነ ማለት መቸም ደሓን ምሉእ ትሕዝቶ ምስ ረኣና ደሓን ንዛረብ። ምሉእ ትሕዝቶ ብሃንቀውታ ንዛረብ። ዋይ፣ እምበር ሓዳሽ ኣጀንዳ ትመጽእ ኣላ ኮይና ንዓይ ትስምዓኒ። ነሹ፣ እስኪ ኣሕዋት እቲ ቪድዮ ብቻ ከምቲ ዝሪኦኹሞ ዝመስል ንቐጽል እስኪ። ዕንዱ ሰምዓኒ ኣለኻ፣ ኣነ ዕቑቢት እየ ዝዘረበካ ዘለኹ ዕንዱ። ኣወይ፣ ኣወይ፣ ሰላም ድዩ? ዋ፣ ኣብዚ ኮመንት ጽሒፎምልካ ኣይትሸርሸር፣ ብኮመንት ጽሒፍልካ ገለ ድመጻካ፣ ኣብ ገዛኻ ድመጻካ ካራ ጌርካ ክሳቱ ቁረጾ ያኺ። እንታይ ትፈርሕ? ንምንታይ? እንታይ ገብሩኻ ኣብዚ መጺኦም ሕጂ ኮመንት ጽሕፉልካ? ክልተ ሰለስተ፣ ኣወይ፣ ኣብ ገዛኻ ክልተ ወይ ሰለስተ መጺኦም ክትቆርጾም ትኽእል። ዋላ 30 ይምጹኻ፣ ህይወትካ ሓንቲ፣ ሓንቲ ምንባር ሓንቲ እያ። ዋላ 30 ይምጹኻ። ትገብራ ማ ዕቑቢት ባዕልኻ ብልቢ። ኣብ ቅድሚ ኣምላኽ ብለካ ኣለኹ ወላዲተይ። እንታይ ይብላ ኣሎ? እንታይ ትፈርሕ? ፈሪሕኻ ማለት ድያ? እንታይ? ኣታ ወዲ ጋይ ትፈርሕ የብለን፣ ከምዚ ኮንካ ኣይትጃጁ። ኣይገብሮን እዩ፣ መዓንጣ የብሉን፣ ዕንዱ ሓወይ። ሓደጋ እስከ ሞይቶ ለይዛኽን። Surprising my Habesha dad. Hi. How's work? Work is good. I wanted to. ንመን ነጊርካ? Nobody. So why you do that? 'Cause surprise. Huh? It's 'cause I want to come. Huh? My barber. Yeah. Today. Today, what time ኬድካ? No, I morning. Actually, got a haircut as a surprise, you guys. ፋዙ፣ ፋዙ መስመር የብሎም ይሓት እስኪ። ጓል እኮ ጭንቀት እያ። ስለምንታይ ስኻ ሲንግል ኮንካ ሓቢቢ? እንታይ እስከ ሲንግል ብምዃነይ እንታይ መሲኪ? ጽቡቕ ፍኒስትራይ ገለመለ ዕጽውጽው ኣቢለ ብልዕሊ ኣቢለ መግቢ ጽቡቕ እየ ዝድቅስ። ቴሌፎን ዝድውለለይ የለ። ኣበይ ውዒልካ? ካብ ስራሕ መጺኻ ደንጒኻ? ኣብ ስፖርቲ ኣይትግበር። ይኣኽለካ ገለመለ ዝብለኒ የለ። ገዓተይ ይበልዕ፣ እንተደልየ ቡነይ ቆልየ ይሰቲ፣ እንተደልየ እንጀራ ይገብር፣ እንተደልየ ስዋ ይገብር። በቃ ፍራይ እየ ፍራይ። ከምዚ ጭንቀት ዝገብረለይ ጓል የብለይ፣ ገለ የብለይ። ጓል እኮ ጭንቀት እያ። ጭንቀት እኮ እያ ኣውፅዋ። ጓል። ኣዘኪሩኒ። እንዳተመለስኩ ካብ ማሳዋ መን ረኪበ እየ መስለካ? ኣሎ፣ እቲ ወዲ ገዛውትና ዝነበረ። ኣሎ፣ ኣብ ታይ፣ ኣበይ ረኪበ እያ? ክንኤረፍ ምሰላ ገስና፣ እዚ ዲንጎ፣ ዲንጋ፣ ዲንጊቲ፣ ኣታ ጊንዳዕ፣ ኢዳ ጊንዳዕ። ያ፣ ጊንዳዕ፣ ጊንዳዕ፣ ጊንዳዕ። Thank you, thank you. ናይ ምንታይ ተዚ? ኣዘክሩኒ፣ ከምኡ እንዳገበርኩም ኣዘክሩኒ። ክተዘክሩኒ ኢለ። ያ። ጠዋሊ። ያ። ይገርመካ፣ ኣብ ጊንዳ፣ ጊንዳ፣ ጊንዳ። ኣብ ጊንዳ እንታይ ገይራ መስለካ? ኣሎ፣ ዲብላ ኣሎ እዚ ጭርጭቆ፣ ብርጭ፣ ብርጭ። ያ፣ ብርጭ፣ ብርጭ፣ ብርጭ። Thank you, thank you. ያ፣ ሓግዝኒ፣ ሓግዝኒ። ሽው፣ ኣብኡ ምስ እዚ ድሕሪ እዚ ኩሉ ማለት እዩ። ካብ ደገ ትመጽእ ተለኻ፣ ብህምዚ ኮልተፍተፍ ኢኻ ትኣቲ ገዛ። ኣሎ፣ ንታእሽሙ እንዳከድካ። ወዲ ሹቕ እስኪ ብቻ ከምቲ ዝሪኦኹሞ እዩ እቲ ቪድዮ። ንቐጽል እስኪ ናብ ቪድዮ ንሓት። ብእውነት እስኪ እዚ ናይ ሓደ ሓደ ደስ ደስ በሃሊ ቪድዮታት ናይ ኣስክሪና ንመለስ። ብእውነት ብለኩም ኣለኹ፣ ብጀካ ፀሓይ ኩሉ ሰብ ኣብ ዘይቦትኡ እዩ ዘሎ። ብእውነት ፍቕሪ ዶ ይብርትዕ ወላስ ይቕሬታ እንዲያላቶ ከቢድ ሕቶ እዩ። ብዘይካ ዓለም ግን ኣነ ይቕሬታ እየ ዝብል። ምሳይ እየ ዝሰማማዕ። ይቕሬታ ቀሊል ኣይኮነን፣ ከኣሊ እዩ ዝኽእሎ። ክቡር ስነ ጥበባዊ ኣኽሊሉ ተስፋጽዮን ሓደ ግዜ እንታይ ኢሉ ነይሩ? ኣይኮነን ኣፍቂሩ ዝጠለመሲ ምሩኽ እኳ ዝመሓር ክቐትለካ ዝወዓለ ኢሉ። ግን ከኣሊ እየ ዝኽእላ። ምኽንያቱ ሕድገት ከቢድ እዩ። ዝበለጸ ሕነ ምፍዳይስ ሕድገት እዩ ዝበሃል። ግን ከኣሊ እየ ዝኽእላ። ንእሽተይ ዝኾነ ሓሳብ ክህበኩም፣ መልሲ ዘይምሃብ ንባዕሉ መልሲ እዩ። ብዛዕባ መልሲ፣ ፍልስፍና፣ ምርጫ፣ ብዛዕባ እዘን ሰለስተ ገለ ክብለኩም እየ። ሓደ ሰብ ይሓተካ፣ ዝኾነ ነገር ይዛረበካ፣ ከይመለስካሉ ሱቕ ትብል። ሱቕ ምባል መልሲ እዩ ንባዕሉ። ስለዚ መልሲ ዘይምሃብ መልሲ እዩ። ምርጫ ከዓ ህቡኻ፣ እዚኣ ምረጽ ወይ እዚኣ ግድን ካብ ክልቲአን ሓደ ወይ ክትመውት ኢኻ ገለ ብሉኻ። ኣይመረጽን እየ ትብሎ። ዘይምምራጽ ንባዕሉ ምርጫ እዩ። ፍልስፍና፣ ክትዛረብ ገለ ሰምዑኻ ትዕልል። ዝኾነ ተዛሪብካ ምጽእ ኢሎም፣ ኣታ ከመይ ይጽልእካ ይዘረቡ እዚ ገለ ፍልስፍና ዓይነት። ኣነ እኮ ፍልስፍና ኣይፈቱን ይብሉኻ። ፍልስፍና ኣይፈቱን እየ ምባል ንባዕሉ ብጻይ ቁኑዕ ፍልስፍና እዩ። ስለዚ መልሲ ዘይምሃብ ንባዕሉ መልሲ እዩ። ምርጫ ኣይመርጽን እየ ምባል ንባዕሉ ምርጫ እዩ። ፍልስፍና ኣይፈቱን እየ ምባል ከዓ ንባዕሉ ፍልስፍና እዩ። ሎግ ቢባ እስኪ ሓቲ ቪድዮ ከምቲ ዝሪኦኹሞ ንቐጽል እስኪ። ምንም ነገር ዘይገበርካሉስ ሕልፊ ዝፈትወካ ሰብ ግን እንታይ ትገብረሉ? ብእውነት በስመ ኣብ። ኣነስ ማርያምን ኣታ ዓንዲ ዓርከይ ምን ኣነስ ጣጣ ዓርከይ በቃ ከምዚ ምሻሎ ካብቲ ዝመጻእኩሉ ማሕበረሰብ ከምዚ ዓይነት ፍቕሪ ዘይረኸብኩሲ እዞም ኤርትራውያንስ ንዓይስ ሕልፊ ኣለዎም። በቃ ከምዚ ቴክስት ገለስ ይመጸኒ ንብላ ዓንቶስ ተሓሪቐ ነይረ ከምዚ ይነብዕ ገለ ነይረ ተናዲደሲ። እንድዒ ምሻሎ ወላ ሓንቲ ዝገበርኩሎም ነገር ዘይብሎም ሲ እቶም ናተይ ሰባት ኩሉ ግዜ ከድምዩኒ ወይ ክወግኡኒ ገለስ ንሳቶምስ ሕልፊ ይኾኑለይ ገለ እና ማራ እዩ ዝገርመኒ። ኣስወርት ግን እንታይ ገይሮም? ናይ ብሓቂ ያማ እንዳለዎም ኤርትራውያን ለዋሃት እኒኦም። እንታይ ገይረሎም? ኣነ ብፍላይ ሲ እንታይ ገይረሎም? ኣይ ንሓቶም ኣይፈትኩም፣ ካብኦም ኣይተፈጠርኩን ገለን ግን በቃ ዘለዎም ንዓይ ነገር ኣረኖ ኣስወርት ጋድ ብስማ። ክብሪ እምበር እንታይ ክብሪ ካላ በቃ። ብጣዕሚ። እስኪ ካሊእ እውን ኣሕዋት እስኪ ኣብዚ እኒኦ ዓለም ቦሻዕ ዝነበዐትሉ ቪድዮ እኒኦ። እስኪ ሪና ንመለስ እቲ ቪድዮ። ብጣዕሚ ዘናድደኒ ግን በቃ ኑሮይ ንምሽናፍ እየ ኣብዚ ንኩሉ መሲለ ዝነብር። ተደልዮም ሪከርድ ገብሩኒ፣ ተደልዮም ሓንቲ ግዜ ካብ ገለ ኢልካ ድንን እንተልካ ጥራሕ ዝባንካ ሪከርድ ገብሩኻ። ሓደ ግዜ ገለ ተተዛሪብካ ስምዒታዊ ኮይንካ ሪከርድ ገይሮም። ህይወትና ከመይ ምዃኑ ንፈልጦ ኢና። ኮፍ ኢለ ክሪኦ ከለኹ ኣነ ብጣዕሚ እየ ዝናደድ። ንምንታይ ከምተን ካልኦት ተረጋጊአ ህይወት ዘይነበረኒ ወይ ዘይምተማሃርኩ ወይ ከምዚ ዘይኮንኩ ኢለ ብጣዕሚ ዝጠዓስ ሰብ እየ። ኣጋጣሚ ንስኺ ግን እዚታት ነገር ንዓኺ ይርዳእክን እዩ። በቃ እስኺ ሆይ ሆይ 1000 ተኣኪቡ ሰብ መን ይሰምዐኒ ኣሎ ስሒቕልክ ዶ ሰብ። ኣነ ናይ ቲፎ ዘይኮነ ናይ ህይወተይ ዘተሓሳስበኒ። ህይወተይስ ከመይ፣ ንምንታይስ ከምዚ ኮይኑ? ኣነ ዝደልዮ ዝነበርኩ፣ ኣነ ዝምንዮ ዝነበርኩስ ካልእ እዩ ኢለ ብጣዕሚ እየ ቁጭት ዘለኒ። ምግቢ ዘይበልዕ ይመስለኪ ከምዚ ኢለ ሳሬት መሲለ ዘለኹ? ምግቢ ደቂሰ ዘይሓድር ይመስለኪ? ትሕቲ ሰበይስ ንምንታይ ተሪፈ ኢለ ብጣዕሚ ዝጭነቕ ሰብ እየ። እቲ ሪከርድ ክርእዮ ከለኹ ናይ መወዳእታ እየ ዝናደድ። ንምንታይ ግን ኣብ ከምዚ ኮይነ? ግን ኑሮይ ንምሽናፍን ናብቲ ዝደልዮ ደረጃ ንምብጻሕ ኢለ እየ ከም ተረጊጸ ዝነብር ዘለኹ። ኣብዚ መጺኡ ለማኒት 4 ዓመት ለሚንኪ ከምዚ ዘይትቕየሪ ገለ ገለ ብለካ። ብናይ ብዙሕ ሰብ ኮሜንት ጸይረ ዝነብር ዘለኹ ኑሮይ ንምሽናፍ ጥራሕ እየ። ኦኬ? ክዳንና ጻዕዲና ተመጻና ዝተመቸየና ከይመስለኪ። እዚታት ዘይተሓስባ ሰባት ከኣኒ ኣብ ልዕሌና ዘሎን ዘየሎን ነገራት እንዳሰራሕክን ትውዕል። እስኪ ኣሕዋት ናይ ዓለም ቦሻዕ ቪድዮ ከምቲ ዝሪኦኹሞ እዩ ዝመስል። ማለት ብጣዕሚ ማለት ብዙሕ ግዜ ኑሮኻ ንምሽናፍ ኢልካ ብዙሕ ነገራት ትገብር ኢኻና። ኣብ ብዙሕ ግዜ ሪከርድ ይገብርዋ እዮም ምናምን ምናምና ይድብር እዩ ሓደ ሓደ ግዜ ብቻ። እስኪ ላኻልካ እዩ ነገራት። እስኪ ሓሳብና ኮመንት ላገለጽና ኣብ ጥቓኹም ኣብ ጥቓኣ ዘለኹም ሰባት ከይድኩም ኣረጋግእዋ ፖሊስ ይብለና ኣሎ። እስኪ እዚ ብዘየገድስ ሓወይ ድዩ ሓፍተይ ብዘየገድስ ምስ ሞትኩ ከይትቐብሩኒ። ኦኬ? ራቂ ዓይነይ ጽንሕማ ሕጂ ሃረኪ። ኖ፣ ኣይደልን እየ። ከይትቐብሩኒ። ምስ ሞትኩ ማንም ሰብ ንዓይ ዝጸልአኒ፣ ማንም ሰብ ከለኹ ፍቕሪ ዘይሃበኒ ክቐብረኒ ፍቓደኛ ኣይኮንኩን። እዚኣ ሪኮርድ ግበርዋ። ኣይደልን እየ። ያ፣ ይሰቲ እየ። ኣብ ዘለና ሲ ያ፣ ይሰቲ እየ፣ ይሰቲ እየ ክነግረኩም። ይነዋ ይሰቲ። ውሽጢ ቅሳነት ስለ ዘይብለይ፣ ውሽጢ ፍቕሪ ዝበኒ ሰብ ስለ ዝስእን፣ ያ፣ ይሰቲ። ሕጂ ከማን ሰቲ። I don't care፣ ናተይ ዝዛረብ ዘለኹ። I don't care። ራኪ፣ ከምቲ ጽን ኢልና ክንሰምዓክ እንደሊ ዘለና፣ መጀመርያ ንዓና እሞ ስምዕና። እዚ እንዳሰማዕኹም ንዓይ ቅበሩኒ። እዚ እንዳሰማዕኹም ብዘየገድስ ሓፍተይ፣ ሓወይ፣ ትፈልጡኒ ሰባት ማለት እዩ። እስኪ ኣሕዋትና፣ እዛ ሓፍትና ቪድዮ ከምቲ ዝሪኢኹሞ እዩ ዝመስል፣ ማለት ብጣዕሚ እያ ሓሪቓ። ማለት ውሽጠይ ቅሳነት የብለይ እያ ትብለና ኣላ። ማለት ብዙሕ ሰብ ከምዚ ብስትረስ፣ ብዲፕሬሽን ምናምን ምናምን ከምዚ ይኾን እዩ እሞ፣ ተኽኢልኩም ኣብ ጎና ዘለኹም ሰባት፣ ትፈልጥዋ ሰባት ተሃሊኹም ሓግዝዋ፣ ኣረጋግዕዋ ጎና ከይድኩም። ብቻ እግዚኣብሔር ምሳይ ይኹን ዝሓፍትና ላልና። እስኪ ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ፣ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተስሞችኩም ላይክ ላገርኩም። ፒስ፣ ይመችኩም ደቂ ዓበይቲ።